ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ሎሚ ድማ እግዚኣብሔር ዕድል ሂብና። ሃሌሉያ፣ ሃሌሉያ። ሎሚ ድማ ሓዳሽ መዓልቲ ሂብና ጎይታ። ሃሌሉያ፣ ሃሌሉያ። እዚ ኩሉ ሳሉ እዩ። ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና፣ ንባርኸካ ኣሎና። ኣብ ቅድሜኻ ክንቀርብ ደው ክንብል እግዚኣብሔር ኣቦ ስለ ዘፍቀድካልና ተመስገን። እግዚኣብሔር ኣቦ፣ ሃሌሉያ። ሎሚ ድማ ንዓና ዝመደብካልና ነገር ኣለካ ጎይታ። ጉዳይ ኣለካ ሎሚ እውን እግዚኣብሔር ኣቦ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ህይወትና ትገብሮ ነገር ስለ ዘለካ ሓድሽ ነገር ጎይታ ነመስግነካ ኣሎና። ሃሌሉያ። ንባርኸካ ኣለና የሱስ። ሃሌሉያ፣ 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 ሃሌሉያ። ካብ ቃል ኣምላኽ ከነንብብ ኢና እሞ ብኡ ጌርና ድማ ክንጽልን ከነምልኾን ኢና ንጎይታ። ሃሌሉያ። ክንባርኾ ኢና። ሃሌሉያ። ዓቢ ዕድል እዩ ንእግዚኣብሔር። ሃሌሉያ። ኣብ ቅድሚ እግዚኣብሔር ደው ምባል ዓቢ ዕድል እዩ። ሃሌሉያ፣ ሃሌሉያ። ዕድለኛታት ጥራሕ እዮም ዝረኽብዎ። ሃሌሉያ። ንእግዚኣብሔር ዘምልኹ፣ ሃሌሉያ፣ ኣምላኾም ዝፈልጡ፣ ሃሌሉያ፣ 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 ዝተዓደሉ ጥራሕ እዮም ዝረኽብዎ። ሃሌሉያ። ዝተመርጹ ጥራሕ እዮም ዝረኽብዎ። ሃሌሉያ፣ ሃሌሉያ፣ ሃሌሉያ። ሰይ ጎይታ ተመስገን። ሃሌሉያ። ኣብ ሮሜ ምዕራፍ 5 ካብ ጥቕሲ 5 ከንብቦ እየ። ሃሌሉያ፣ ሃሌሉያ። ከምዚ ድማ ይብል፣ በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ እታ ተስፋ ድማ ኣይተሕፍርን እያ። ገና ድኹማት ከለና ክርስቶስ ብግዚኡ ምእንቲ ዓመጽቲ ሞተ። ኣብ ክንዲ ሓደ ጻድቕ ዝሞት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን። ግናኸ ንሕና ገና ሓጥኣን ኮለና ክርስቶስ ኣብ ክንዳና ሞይቱ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ። ኣሜን። ሃሌሉያ፣ ሃሌሉያ። ፍቕሪ ክርስቶስ ኣብ ልብና ስለ ዝፈሰሰት። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽ፣ ሃሌሉያ፣ ፍቕሩ ብሓደ ወዱ ገሊጽልና። ሃሌሉያ። ኣብ መስቀል ብምውዓሉ፣ ሃሌሉያ፣ ስሌና፣ ሃሌሉያ፣ መይቱ፣ ሃሌሉያ፣ ብሳልሳይ መዓልቲ ተንሲኡ ጎይታ። ሃሌሉያ፣ ሃሌሉያ። ንዓና ከድሕን ኢሉ፣ ሃሌሉያ፣ ስሌና ኢሉ ሓሊፉ። ሃሌሉያ። እቲ ክቡር ደሙ ኣፍሲስልና። ሃሌሉያ፣ ሃሌሉያ። ሕጂ ድማ ነዛ ፍቕሪ እዚኣ የዕብየልና ክንብሎ ኢና። ሃሌሉያ። ጸጋኻ ኣብዝሓልና ክንብሎ ኢና። ሃሌሉያ። ፍቕሩ ክበዝሓልና፣ ጸጉኡ ክበዝሓልና በዚ ዘመን እዚ ኸኣ። ሃሌሉያ፣ ሃሌሉያ፣ ሃሌሉያ። እታ ዝሃበና ፍቕሪ፣ ሃሌሉያ፣ ኣብ ፍቕርና ዝፈሰሰት እታ ናይ ክርስቶስ ፍቕሪ። ሃሌሉያ፣ ሃሌሉያ። ካብ ክእለትና ዘይኮነት፣ ካብ ሓይልና ዘይኮነት ፍቕሪ፣ ፍልይቲ ፍቕሪ። ሃሌሉያ። ኣብ መስቀል ዝተገልጸት ፍቕሪ። ሃሌሉያ። ኣጋፓዊት ዝኾነት ፍቕሪ። ሰይ፣ ሃሌሉያ። ጎይታ ነመስግነካ ኣለና ስለዛ ፍቕሪ እዚኣ። ሃሌሉያ፣ ሃሌሉያ። እዛ ፍቕሪ እዚኣ ፍልይቲ እያ ጎይታ። ሃሌሉያ። ኣፍቂርካና ጎይታ። ሃሌሉያ። ገና ዓመጽቲ ኮለና፣ ገና፣ ሃሌሉያ፣ ድኹማት ኮለና እግዚኣብሔር ኣቦ፣ ሃሌሉያ፣ ኣፍቂርካና። ሃሌሉያ። ከተልዕለና ኢልካ፣ ሃሌሉያ፣ ሃሌሉያ፣ ናብ ዝኸበረ ቦታ ኣሳጊርካና ጎይታ። እሞ ክብሪ ንዓኻ ይኹን ጎይታ። ሃሌሉያ። ሕጂ ድማ እዛ ፍቕሪ እዚኣ ክትዓቢ ንጽለይ ኣለና ጎይታ። ጸጋኻ ክበዝሓልና ንጽለይ ኣሎና። ሃሌሉያ። ምሕረትካ፣ እቲ ዘለኣለማዊ ዝኾነ ምሕረትካ ሕጂ እውን ክዓዝዝ ኣብ ልዕሌና ጎይታ። ሃሌሉያ። ኣምላኾም ደኣ ክንበሃል፣ እቲ ብምሕረት ዝግለጽ ኣምላኾም ደኣ ፍሉይ እንዲ ክንበሃል ጎይታ። ሬስካናማ ሳፒራባስ ካላቦሴ ቼካታራቦስ ኪኒማስ ሳላቦሳ ራኪናማ ሳፒራ ካላቦስ ሴሬባሳ። ጎይታ ተመስገን። ጎይታ ተባረኽ። ጎይታ ልዕል በል። ትኽእል ኢኻ ጎይታ፣ ትኽእል ኢኻ የሱስ። ሃሌሉያ። እሰይ ነመስግነካ ኣሎና። እሰይ ንባርኸካ ኣሎና የሱስ። ሃሌሉያ፣ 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 ሃሌሉያ። ናብቲ ዘለኣለማዊ ዝኾነ ምሕረትካ ንጥምት ኣለና ጎይታ። ናብቲ ዘለኣለማዊ ዝኾነ ምሕረትካ እግዚኣብሔር፣ ሃሌሉያ። ናብቲ ዘይውዳእ ምሕረትካ፣ ናብቲ ብዙሕ ምሕረትካ እግዚኣብሔር ኣቦ ሎሚ ክበዝሓልና ንጽሊ ኣለና። ሃሌሉያ። ብምሕረትካ ክትጥምተና ሎሚ ጎይታ። ሃሌሉያ፣ ሃሌሉያ። ኣብ ዘለናዮ ክትበጽሓና ጎይታ፣ በብቲ ዘድልየና እግዚኣብሔር ኣቦ። ሃሌሉያ። ፍቓድካ ኣብ ህይወትና ክፍጸም ጎይታ ንጽሊ ኣለና። ሃሌሉያ። ሕቶታት ይመለሱ በኢየሱስ ክርስቶስ ስም። በኢየሱስ ክርስቶስ ስም ሕቶታት ይመለሱ። ሃሌሉያ። ሕቶታት ይመለሱ ጎይታ። ሃሌሉያ። ከም ፍቓድካ ዝሕተቱ ሕቶታት ኩሎም ይመለሱ ጎይታ። ሃሌሉያ። ክብርኻ ግለጽ ጎይታ፣ ክብርኻ ግለጽ የሱስ፣ ክብርኻ ግለጽ ጎይታ። ሃሌሉያ። ብምሕረትካ ክብርኻ ግለጽ ጎይታ። ሃሌሉያ። ሓደ እኳ ከይምካሕ እግዚኣብሔር ኣቦ። ሃሌሉያ። ኣብ ምሕረትካ ክውከል ጎይታ። ሃሌሉያ። ኣብ ክእለትካ ክውከል። ሃሌሉያ። እሰይ፣ እሰይ የሱስ። ሃሌሉያ። ንጥበበኛታት ዘሕፈርካ ጎይታ፣ ንነገስታት ዘሕፈርካ ጎይታ። እሰይ ጎይታ። ሃሌሉያ፣ ሃሌሉያ። ንምርኡያት ዘሕፈርካዮም ጎይታ። ሃሌሉያ። ንትምክሕተኛታት ዘሕፈርካ ጎይታ፣ ሎሚ ክትግለጽ እግዚኣብሔር ኣቦ ንጽሊ ኣለና ጎይታ። ሃሌሉያ። ኢድካ ክትግለጽ ሎሚ። ሃሌሉያ፣ ሃሌሉያ። ሃይማኖት ኢድካ ሎሚ እውን ክትግለጽ ጎይታ፣ ኣብ ህይወትና ክትግለጽ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኢድካ ትገለጽ ጎይታ፣ ኢድካ ትገለጽ ጎይታ። ሃሌሉያ። ሎሚ እውን ኣብ ጸጋኻ ንእመን፣ ሎሚ እውን ኣብ ከኣልነትካ ንእመን ጎይታ፣ ሎሚ እውን ኣብ ስራሕካ ንእመን ጎይታ፣ ሎሚ እውን ኣብ ፍቕርኻ ንእመን ጎይታ። እሰይ የሱስ፣ ናህና ንብሎ ነገር ዋላ ሓደ የለን። ንእመነካ ኣለና የሱስ። ናብ ዝፋን ጸጋኻ ንመጽእ ኣለና ጎይታ። ናብ ዝፋን ምሕረትካ ንመጽእ ኣለና ጎይታ። እሰይ። ሃሌሉያ። ሓይልኻ ኣብ ድኻምና ይግለጽ እዩ ጎይታ። ሃሌሉያ። ኣምላኽነትካ ይገለጽ ኣብ ህይወትና ጎይታ። ይገለጽ ኣምላኽነትካ፣ ዕቤትካ ይገለጽ ጎይታ። ዓቢ ምዃንካ ይፈለጥ። ሃሌሉያ። ስምካ ንጽውዕ ኣለና ጎይታ፣ ንጽውዓካ ኣለና። ትውክልትና ክትከውን፣ ሓበንና ክትከውን፣ ዓወትና ክትከውን ንስኻ ጎይታ። ተለወጠት ህይወት ናባኻ ክትቀርብ ጎይታ። ዝተዓረየት ህይወት ተዳልያ ክትጸንሓካ ጎይታ። እሰይ ጎይታ። ሰማያዊ ጥራሕ ትሓስብ ህይወት ተዳልያ ክትጸንሓካ ጎይታ። ጸጋኻን ምሕረትካን ሓይልኻን ይገለጽ ጎይታ። ይገለጽ ብስም የሱስ። ይገለጽ ብስም የሱስ። ኣይትተዓገት፣ ድኻምና ይዕገትካ ጎይታ። ሓጢኣትና ይዕገትካ። ሎሚ እውን ደም የሱስ ንብል ኣለና። ሎሚ እውን እቲ ክቡር ደምካ ንጽውዖ ኣለና። ሃሌሉያ። ጠበቓና ዝኾነ ደምካ ጎይታ። እቲ ክቡር ደምካ የሱስ። ሎሚ እውን ንሓጢኣትና ክትሓጽቦ ጎይታ። ብመንፈስካ ክትሓጽበና፣ ብደምካ ክትሓጽበና ሎሚ እውን ጎይታ። ገለ እኳ ኣይትከልከል ጎይታ፣ ምምላስ ክኸውን ጎይታ፣ ምዕራይ ምቕናዕ ክኸውን ጎይታ ንጽሊ ኣለና። ንህይወተይ ኣዕርያ፣ ንህይወተይ ኣቕንዓያ ጎይታ፣ ኣቕንዓያ ጎይታ። እሰይ ጎይታ። እሰይ። ሃሌሉያ። የሱስ፣ የሱሰይ። ሎሚ እውን ህያው ኢኻ። ኣይተለወጥካን። ነቶም ብንስሓ ናባኻ ዝቐርቡ ጎይታ፣ ሎሚ እውን ተልዕሎም ኢኻ። ሎሚ እውን ትሰምዖም ኢኻ ጎይታ። እሰይ የሱስ፣ እሰይ የሱስ፣ ጽድቅኻ ይገለጽ፣ ጽድቅኻ ይገለጽ ጎይታ። ምድሓን ይኹን ንብል ኣለና ጎይታ። ናባኻ ምጽጋዕ ይኹን ንብል ኣለና ጎይታ። ናባኻ ምእማን ይኹን ንብል ኣለና ጎይታ። ስምካ ንእውጆ ኣለና ሎሚ እውን። ካብ ኩሉ ስም ሓያል እዩ ንብል ኣለና ጎይታ። ኢየሱስ፣ ኢየሱስ። ሃሌሉያ። ፍቕሪ ኣምላኽ ኣብ ልብና ፈሲሱ እዩ። ብመንፈስ ቅዱስ ኣፍሲስካዮ ኢኻ ጎይታ። ተባረኽ፣ ተባረኽ ጎይታ። ልዕል በል። ማንም ኣይውሰዶ እዚ ሓጎስ እዚ ጎይታ። ማንም ኣይንጠቆ ካብ ልብና ጎይታ፣ ካብ ህይወትና ጎይታ። መንፈስካ ሓልዎ። ጋርደና ብደምካ ጎይታ፣ ብደምካ ከልለና ጎይታ። ኣብዛ ጽይቕቲ ዓለም ንዓኻ ክንመስል ጎይታ፣ ንዓኻ ክንፍለ ጎይታ፣ ርድኣና፣ ሓግዘና ጎይታ። እሰይ፣ ነቶም ብልቢ ዝደልዩኻ ዝትርከበሎም ኢኻ የሱስ። ልብን ኩላሊትን ትምርምር ኣምላኽ ተመስገን፣ ተመስገን፣ ተመስገን የሱስ። እንታይ እሞ ክንብል? ፍቕርኻ በዚሕልና፣ ምሕረትካ በዚሕልና ጎይታ። ሃሌሉያ። እምበር ካብ ግብርናስ ደው ክንብል እኳ ኣይምኸኣልናን ጎይታ። እሰይ የሱስ፣ ሎሚ እውን ዕድል ስለ ዝሃብካና ተመስገን። ሎሚ እውን ምሕረትካ ስለ ዝዘርጋሕኻልና ተመስገን። ተመስገን። ከናፍርና ንዓኻ የመስግና ጎይታ። ከናፍርና ንስምካ ይወድሳ ጎይታ። ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ጎይታ። ስምካ ይቀደስ የሱስ፣ ይቀደስ ስምካ፣ ይባረኽ ስምካ ጎይታ። እሰይ፣ ሃሌሉያ፣ ሃሌሉያ፣ ሃሌሉያ። ጎይታ ተባረኽ፣ ጎይታ ልዕል በል። ሃሌሉያ፣ ሃሌሉያ። ኣሕዋተይ፣ ጎይታ ሓንሳእን ንሓዋሩን ኣፍቂሩና እዩ። ሃሌሉያ። ነዚ ፍቕሪ እዚ ንቀበሎ። እዚ ፍቕሪ እዚ ካብ ማንም ኣይርከብን እዩ፣ ካብ የሱስ ጥራሕ እዩ ዝርከብ። እዚ ፍቕሪ እዚ ሓያል እዩ፣ ኣብ እግሩ ዘንበርክኽ እዩ። ሎሚ ንዕኡ ምምራጽ ክኾነልና፣ ሎሚ ናብኡ ምቕራብ ክኾነልና፣ ጎይታ ንለምኖ፣ ሓግዘና ንበሎ። ጸውዑኒ እዩ ዝበለ ንሱ፣ ድለዩኒ ክትረኽቡኒ ኢኹም እዩ ዝበለ። ንጽምኣዮ ንጎይታ። እሰይ። ሃሌሉያ የሱስ። ሃሌሉያ የሱስ። እሰይ የሱስ፣ ተባረኽ። ልዕል በል። ሃሌሉያ። እሰይ፣ ሃሌሉያ። Thank you, Lord. Thank you. Love you, Lord. ሃሌሉያ። እዚ ፍቕሪ ዋጋ ዝተኸፍሎ፣ ልበይ ሰንጢቑ ኣእምሮይ ብሒትዎ፣ ከመይ ኢለ ውዕለቱ ክርስዖ? እፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸግኡ፣ ዘለኣለም ክነብር እየ ምስኡ። እዚ ፍቕሪ ዋጋ ዝተኸፍሎ፣ የሱስ ዝኸፈሎ፣ ልበይ ሰንጢቑ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዖ? እፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸግኡ፣ ዘለኣለም ክነብር እየ ምስኡ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ እንዴ ብጸጋኻ፣ ታይ ጎዲልኒ የሱስ ካብ ምሕረትካ። ሰጊረዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ መስዋእተይ ሒዘ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ኣገሪሙኒ ብዝሒ ፍቕርኻ፣ መስዋእተይ ሒዘ ይኣቱ መቕደስካ። ብዝሒ ምሕረትካ ሎሚ እውን ዕድል ሂቡኒ ክኣቱ መቕደስካ። እቲ ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 የሱስ። የሱስ፣ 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 የሱስ። ንዓይሲ ምሕረትካ በዚሑለይ፣ እኔኹ ብቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ብቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ብቅድሜኻ ደው ኢለ። ዓይሲ ምሕረትካ እንድዩ በዚሑለይ፣ እኔኹ ቅድሜኻ ደው ኢለ። ተዘርጊሑለይ ዘንጊ መንግስትኻ፣ ትብዓት ረኺበ ሳላ ክቡር ደምካ። ተዘርጊሑለይ የሱሰይ ዘንጊ መንግስትኻ፣ መጎስ ረኺበ ጎይታየ ቅድሜኻ። ተዘርጊሑለይ እንድዩ ዘንጊ መንግስትኻ፣ ትብዓት ረኺበ ሳላ ክቡር ደምካ። ዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ፍቕርኻ በዚሑለይ እኔኹ ቅድሜኻ ደው ኢለ። ተዘርጊሑለይ ዘንጊ መንግስትኻ ትብዓት ረኺበ ጎይታየ ቅድሜኻ። ተዘርጊሑለይ ዘንጊ መንግስትኻ መጎስ ረኺበ ሳላ ክቡር ደምካ። ተዘርጊሑለይ ዘንጊ መንግስትኻ ተዘርጊሑለይ ዘንጊ መንግስትኻ ትብዓት ረኺበ ሳላ ክቡር ደምካ። ከመይ ኢለ ስክ ክብል ፍቕርኻ በዚሑለይ ከሎ። ከመይ ኢለ ስክ ክብል ሰናይካ በዚሑለይ ከሎ። ከመይ ኢለ ስክ ክብል ስቕ ኣይብልን ሓለዋኻ በዚሑለይ ከሎ። ከመይ ኢለ ስክ ክብል ሰላምካ በዚሑለይ ከሎ። ከመይ ኢለ ስክ ክብል ምሕረትካ በዚሑለይ ከሎ። ከመይ ኢለ ስክ ክብል ፍቕርኻ በዚሑለይ ከሎ። ፍቕርኻ በዚሑለይ ከሎ። ፍቕርኻ ዓዚዙለይ ከሎ። ሰናይካ በዚሑለይ ከሎ። ሰናይካ በዚሑለይ ከሎ። ፍቕርኻ ዓዚዙለይ ከሎ። ፍቕርኻ ዓዚዙለይ ከሎ። ኣይክእልን ከይጸዋዕክዎ ክውዕል ህይወተይ ለዊጥዎ እዩ። ከመይ ኢለ እሞ ስክ ክብል ፍቕሩ ኣሎ ኣብ ውሽጠይ ዘቃጽል። ፍቕሩ ኣሎ ኣብ ውሽጠይ ዘቃጽል። ካልእ ምኽንያት እኮ የብለይን። ፍቕሩ ኣሎ ኣብ ውሽጠይ ዘቃጽል። ካልእ ምኽንያት እኮ የብለይን። ኣይክእልን ከይጸዋዕክዎ ክውዕል የሱስ ህይወተይ ለዊጥዎ እዩ። ከመይ ኢለ እሞ ስክ ክብል ፍቕሩ ኣሎ ኣብ ውሽጠይ ዘቃጽል። ፍቕሩ ኣሎ ኣብ ውሽጠይ ዘቃጽል። ካልእ ምኽንያት እኮ የብለይን። ፍቕሩ ኣሎ ኣብ ልበይ ዘቃጽል። እግዚኣብሔር ይመስገን። እግዚኣብሔር እንደገና ዕድል ስለ ዝሃበና ኣብ ፊቱ ደው ኢልና ሽሙ ንኽንጽውዕ፣ ቅዱስ ቃሉ ንኽንዛረብ፣ ንኽንሰምዕ ዕድል ስለ ዝሃበና ስሙ ካብ ዘለኣለም ንዘለኣለም ይኽበር። ንዘለኣለም ድማ ኣብ ፊቱ እቲ ዝግብኦ ክብርን ምስጋናን እንዳሃብና ክንነብር ኢና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እንደገና ሎም ምሸት ካብ ቃል ኣምላኽ ክንርኢ ኢና። ካብቲ ዝሓለፈ ቀዳማይ ቆሮንቶስ ምዕራፍ 10 ዝሓለፈ ካብኡ ክንርኢ ኢና ደጊምና። መንፈስ ቅዱስ ናይቲ ቃል ደራሲ ዝኾነ መንፈስ ቅዱስ ነቲ ቃል ከብርሃልና ክንጽሊ ኢና። ኦ ጎይታና መድሕንና ኢየሱስ ክርስቶስ፣ ካብ ዘለኣለም ንዘለኣለም ንስኻ ኢኻ። ዝመስለካ የለን፣ ዝወዳደረካ የለን። ካብ ዘለኣለም ንዘለኣለም ብዘለኣለማዊ ክብርኻ ትነብር ጎይታና መድሕንና ኢየሱስ ክርስቶስ። እንሆ ቅዱስ ቃልካ ብመንፈስ ቅዱስ ኣብ ማእኸልና ክተብርሃልና፣ ህያው ቃልካ ንህይወት ክኾነና፣ ንነፍስና ምግቢ፣ ንስጋና ፈውሲ ዝኸውን ቃልካ መንፈስ ቅዱስ ክተብርሃልና፣ ኣብርሆተ ቃልካ ክትህበና፣ ንህይወት ክኾነና፣ ናይ ኣእምሮ ጸልማት ክቕንጠጥ፣ ናይ ሕልና ውድቀት ክፍወስ ብቅዱስ ቃልካ ቅዱስ ኢየሱስ ንጽሊ ኣለና። እዚ ትገብር መንፈስ ቅዱስ ኣብ ማእኸልና ብምልኣት ክትመላለስ፣ እዚ ኸይከውን ዝከላኸሉ ናይ ጸልማት ሓይሊ፣ ኣብ ሰብ ኣእምሮ ስርሑ ናይ ክፍኣት ጉልበት በጌታ በኢየሱስ ክርስቶስ ስም ዝተሰባበረ ይኹን። ናይ ክፍኣት ሓይሊ፣ ነቲ ቃል ሓቂ ዘጣምም ጠማማ መንፈስ በጌታ በኢየሱስ ክርስቶስ ስም ዝተሰበረ ይኹን። ቅዱስ ቃልካ ብመንፈስ ቅዱስ ሓይሊ ርኹሳን መናፍስቲ ይውጋኣዮም፣ ንሓይሊ ጸልማት ይገልብጦ። ብስውርን ብግልጽን ዝሰርሑ ኣጋንንቲ ብቅዱስ ቃልካ መንፈስ ተወጊኦም ይውደቑ፣ ኣብ ዘለዎ ይውደቑ። ኦ መንፈስ ቅዱስ፣ ናይ ቃልካ ክብሪ ሓያል እዩ። ቃልካ ዘለኣለማዊ እዩ። ቃልካ ከም ሓዊ ኮይኑ ንሓሰር ይበልዕ። ቃልካ ከም ሰይፊ ኮይኑ ንኽፉኣት መናፍስቲ ይወግእ። ቃልካ ንማእሰርቲ ይበታትኽ። ኣብ ነፍስ፣ ኣብ መንፈስ፣ ኣብ ስጋ ዝተኣሰረ ዝኾነ ይኹን ማእሰርቲ ይበታተኽ። ኦ ኢየሱስ ክርስቶስ፣ እዚ ስለ እትገብሮ ነመስግነካ ኣለና። ክብርን ምስጋናን ውዳሰን ንዓኻ ይኹን። ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ካብ መጽሓፍ ቅዱስ ክፍልና ካብ ኣምልኾ ጣዖት ምጥንቃቕ ከም ዝግባእ ምዕራፍ 10 ካብ ዝሓለፈ ክፍሊ ርኢና ኢና። ሃዋርያ ጳውሎስ ዝበሎም እንታይ እዩ? የሕዋተይ፣ ንኹላቶም ኣቦታትና ደመና ከም ዘጽለሎም፣ ኩላቶም እውን ባሕሪ ኤርትራ ከም ዝተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ሰዓብቲ ሙሴ ክኾኑ ብደመናን ብባሕርን ተጠመቑ። ኩላቶም ከኣ ሓደ መንፈሳዊ ምግቢ በልዑ። ኩላቶም እውን ሓደ መንፈሳዊ መስተ ሰተዩ። ከመይ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም። እቲ ከውሒ እቲ ከኣ ክርስቶስ እዩ ኢሉ እዩ ተዛሪብዎም። ሃዋርያ ጳውሎስ ካብ ጣዖት ምምላኽ ወይ ካብ ጣዖት ምምላኽ ናብ ክርስቶስ ገጾም ንዝመለሱ ንሰብ ቆሮንቶስ እዩ ዝዛረቦም ዘሎ። ንዓታቶም ግሉጽ እዩ። ንምንታይ ኣብ ቆሮንቶስ ከተማ እንታይ ዓይነት ናይ ጣዖታት ኣምልኾ ከም ዝነበረ ግሉጽ እዩ። ነቲ ታሪክ ምልስ ኢልና ክንሪኦ ከለና ብዙሕ ጣዖታት፣ ዳርጋ 20 ዝኾኑ ጣዖታት ከም ዝነበሩ እዩ እቲ ታሪክ ዝነግረና። ስለዚ ሃዋርያ ጳውሎስ ካብ ጣዖት ኣምልኾ ናብ ክርስቶስ ዝመፁ ኣመንቲ ብኸመይ መገዲ ከረድኦም ከም ዝደለየ ኢና ንርኢ። ካብ ብሉይ ኪዳን ዝነበረ ታሪክ፣ ምስ ሙሴ ዝተሓባበሩ ከም ዝነበሩ፣ ብደበናን ብማይን ዝተጠመቑ ከም ዝነበሩ፣ ካብቲ ከውሒ ሰተዩ፣ እቲ ከውሒ ድማ ክርስቶስ ከም ዝኾነ እዩ ዘረድኦም። እዚ ክትፈልጡ ይደሊ እየ። ክርስቶስ ድማ ሓቀኛ ኣምላኽን ናይ ዘለኣለም ህይወት ስለ ዝኾነ፣ እቲ ሓቀኛ ኣምላኽን ናይ ዘለኣለም ህይወት ዝኾነ ጎይታ ክትስዕቡ ከለኹም፣ ካብ ጣዖታት፣ ካብ ኣምልኾ ጣዖታት ክትጥንቀቑ ይግባእ። ማለት ኣምልኾ ጣዖት ኣብ ቅድሚ ኣምላኽ ቅቡል ኣይኮነን ኢሉ ናይ ብሉይ ኪዳን ካብ ግብፂ ዝወፁ ህዝቢ ብዛዕባኦም ታሪኽ ይነግሮም ማለት እዩ። ካብ ሕሉፍ ታሪኽ ኣምፂኦ እዚ ክትፈልጡ ይደሊ ኢሉ የዘኻኽሮም። እቲ ከውሒ እቲ ኸዓ ክርስቶስ እዩ። እንተኾነ ብመብዛሕትኦም ኣምላኽ ኣይተሓጎሰን። ስለዚ ሬስኦም ኣብ በረኻ ተበቲኑ ተረፈ ኢሉ። ብመብዛሕትኦም ኣምላኽ ከም ዘይተሓጎሰ። ብምንታይ ኣምላኽ ዘይተሓጎሰ ክንብል ከለና፣ ብኣካይዳ፣ በቲ ኣካይዳ ናታቶም፣ በቲ ናታቶም ዝነበረ ኣካይዳ፣ ናይ ህይወት ኣካይዳ፣ መንፈሳዊ ኣካይዳ፣ እግዚኣብሔር ኣምላኽ ብቶም ዝበዝሑ ኣይተሓጎሰን። ስለዚ ፍርቆም ብምሉኦም ኣብ በረኻ ተሪፎም እዮም እዩ ዝብሎም ዘሎ። ስለዚ እንታይ እዩ ዝብሎም? ኣካይዳኹም ክተጸብቑ ኣለኩም። ናይ ክርስቶስ ሰዓብቲ ተኾይንኩም፣ መንፈስ ቅዱስ ተጠሚቕኩም፣ መንፈስ ቅዱስ ተተመሊእኹም፣ ብክርስቶስ ኢየሱስ ተኣሚንኩም፣ እቲ ጸጋ ህይወት ተተቐቢልኩም፣ ኣገባብ ብዘለዎ መገዲ ንክርስቶስ ክትስዕብዎ ይግባእ። ካብ ጣዖት ኣምልኾ ነፍስኹም ክትሕልውዋ፣ መንፈስኩም፣ ስጋኹም ክትሕልውዎ ይግባእ እንዳበለ እዩ ዝነግሮም። እዚ ኸዓ ከምቲ ንሳቶም ነቲ እከይ ዝተመነይዎ፣ ንሕና እውን ምእንቲ ኸይንምነይ መለበሚ ክኾነና እዩ ተጻሒፉ እዩ ዝብሎ። እቶም ዝሓለፉ ብኸምኡ ሓሊፎም እዮም። እቶም እከይ ዝተተምነዩ፣ ብቲ መገዲ እቲ ዝኸዱ፣ ንዓና እቲ ታሪኽ ዝተጻሕፈልና መለበሚ ክኾነና እዩ። ምስ ኣምላኽ ዘለና ዝምድና፣ ምስ ኣምላኽ ዘለና ህይወት፣ ርክብ፣ መንፈሳዊ ሕብረት ከመይ ክኸውን ከም ዘለዎ ንትምህርትና እዩ ተጻሒፉ። ስለዚ ካብኡ ክንመሃር ይግባእ ኢሉ ንሓድሽ ኪዳን ኣመንቲ ንሰብ ቆሮንቶስ ካብ ብሉይ ኪዳን ጠቒሱ ይነግሮም ማለት እዩ። ንምንታይ ተኢልና፣ ካብ ኣምልኾ ጣዖታት ክጥንቀቑ፣ ኢየሱስ ክርስቶስ ሓቀኛ ኣምላኽን ናይ ዘለኣለም ህይወት ስለ ዝኾነ፣ እቲ ኸውሒ ክርስቶስ እዩ። ካብቲ ኸውሒ ድማ ዝፈልፈለ ማይ ሰትዮም እዮም። ካብ መንፈስ ቅዱስ፣ ናይ መንፈስ ቅዱስ ምሳሌ እዩ እቲ ማይ። እቲ ኸውሒ ናይ ክርስቶስ ምሳሌ እዩ። ካብኡ ሰትዮም እዮም። ብእኡ ብምእማን ዝርከብ ህይወት ናይ መንፈስ ቅዱስ ጥምቀት ተቐቢሎም እዮም። መንፈስ ቅዱስ ተመሊኦም እዮም። ሰብ ቆሮንቶስ ብዙሕ ጸጋ ዝፈሰሰሎም ሰባት እዮም። ብክርስቶስ ብምእማን ንቕድሚት እንዳኸድና ክንከይድ ከለና ክንሪኦ ኢና። ብጸጋ ዘዕለቕለቐት ማሕበር ከም ዝነበረት፣ ግን እዚ ኩሉ ኮይኑ ከሎ እቲ ኣምልኮተ ጣዖት ካብኡ ነፍስኹም ክትሕልዉ ይግባእ እዩ ዝብሎም። ስለዚ እቲ ህዝቢ ክበልዕን ክሰቲን ከም ዝተስአ ይነግሮም። ከምኡ እንዳበለ ይቕጽል ማለት እዩ። ሎማዓንቲ እንሪኦ ካብ ቁጽሪ 14 እዩ። ኣብቲ ዝሓለፈ ካብ ምዕራፍ 1 ክሳብ 13 ርኢና ኢና። እዚ መዘኻኸርን መእተዊ ክኾነና ኢለ የልዒለዮ። ካብ ምዕራፍ 10 ቁጽሪ 14 ዘሎ ክሳብ 22 ድማ ሎም ምሸት ክንሪኣ ኢና። ስለዚ ኢሉ ይቕጽል ማለት እዩ። ፍቁራተይ፣ ካብ ምምላኽ ጣዖት ህደሙ። ካብ ምምላኽ ጣዖት ህደሙ። ከም መስተውዓልቲ እየ ዝዛረብ ዘለኹ እሞ፣ ነዚ ዝብሎ ዘለኹ ባዕልኹም ፍረድዎ። እታ ንሕና እንባርኻ ናይ በረኸት ጽዋዓ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ሓንቲ እንጌራ ካብ እትኸውንሲ ንሕና ብዙሓት ከለና ሓደ ስጋ ኢና። ከመይ ካብ ሓንቲ እንጌራ ኢና ተሳቲፍና። ንህዝቢ እስራኤል እሞ ረኣዩ፣ እቶም ካብ መስዋእቲ ዝበልዑ ምስቲ መሰውኢ ሕብረት ዶ የብሎምን እዮም? እሞ ኸ ደኣ እዚ ክብል ከለኹ ንጣዖታት ዝተሰውዐ ዝጠቅም ነገር ዶ ኣለዎ እዩ? ወይስ ጣዖት ዝጠቅም ነገር ኣለዎ ማለት ድዩ? ኣይፋሎን። እቲ ኣህዛብ ስውእዎ ነጋንንቲ እምበር ንኣምላኽ ኣይኮነን። ስውእዎ ንስኻትኩም ምስ ኣጋንንቲ ሕብረት ክህልወኩም ከኣ ኣይፈቱን እየ። ጽዋ ጎይታ፣ ጽዋ ኣጋንንቲ ክትሰትዩ ኣይከኣለኩምን እዩ። ካብ ማኣዲ ጎይታን ካብ ማኣዲ ኣጋንንቲ ክትካፈሉ እውን ኣይከኣለኩምን እዩ። እሞኸ ንጎይታ ዶ ነቕንዓዮ? ንሕና ዶ ካብኡ ንብርትዕ ኢና? እንዳበለ ይዛረብ ማለት እዩ። ኣብዚ ክፍሊ እዚ እንሪኦ ነገር እንታይ እዩ? ሃዋርያ ጳውሎስ፣ ስለዚ ፍቁራተይ ካብ ምምላኽ ጣዖት ህደሙ እዩ ዝብል። ሃዋርያ ጳውሎስ ፍቁራተይ ደቀይ እንዳበለ ዝዛረበሉ ኣዘራርባ ኣለዎ። ፍቕሪ ዝተመልአ ቃላት፣ ፍቕሪ ስለ ዘለዎ ነቶም ዘገልግሎም ሰባት፣ ፍቕሪ ስለ ዘለዎ ነቶም ብክርስቶስ ዝኣመኑ ኣመንቲ፣ ፍቕሪ ስለ ዘለዎ ፍቁራተይ ዝተፈቐርኩም ኢኹም፣ ብኣምላኽ ተፈቒርኩም ኢኹም፣ ብኣምላኽ ዝተፈተኹም ኢኹም። ብኣምላኽ ስለ ዝተፈተኹም ኣምላኽ ብክርስቶስ ኢየሱስ ህይወት ሂቡኩም ኣሎ እንዳበለ ይምዕዶም ማለት እዩ። ሃዋርያ ጳውሎስ ንሰብ ቆሮንቶስ ፍቁራተይ ካብ ምምላኽ ጣዖት ህደሙ፣ ክትሃድሙ እዩ ዝግብኣኩም። ካብቲ ቀደም ትስዕብዎ ዝነበርኩም ጣዖታት፣ ካብ ናይ ጣዖት ኣምልኾ፣ ዝተፈላለዩ ጣዖታት ትስዕቡ ነይርኩም፣ ሕጂ ግን ከምኡ ኣይኮነን እዩ። ካብኡ ክትሃድሙ ኣለኩም፣ ካብኡ ክትርሕቁ ኣለኩም። ንምንታይ? እስኻትኩም ዝኣመንኩሞ ጎይታ ንሱ ህያውን ዘለዓለማውን ዝኾነ ኣምላኽ እዩ። ስለዚ እንታይ እዩ ምስ ኣጋንንቲ ከተሓይዞ ኢና ንርኢ ጳውሎስ። ከም መስተውዓልቲ እየ ዝዛረብ ዘለኹ እሞ ነዚ ክብል ከለኹ ባዕልኹም ፍረድዎ። እታ ንሕና እንባርኻ ናይ በረኸት ጽዋዓ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ናይ በረኸት ጽዋዓ ንሰትያ ምስ ክርስቶስ ደም ሕብረት ኣለዋ። ሕብረት ኣለዋ። ብቓልን ብጸሎትን ዝግበር ነገር ምስ ክርስቶስ ሕብረት ኣለዋ። ብሽሙ ስለ ዝግበር ማለት እዩ። ሕብረት ኣለዋ። እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ሃዋርያ ጳውሎስ ነቲ ዝቆርስዎ ብሕብረት ዝቆርስዎ እንጀራ ምስ ክርስቶስ ስጋ ከተሓዞ ከሎ፣ እቲ ብሕብረት ዝወስድዎ ጽዋዓ ድማ ምስ ክርስቶስ ደም ሕብረት ከም ዘለዎ እዩ ዝነግሮም። ስለዚ ኣብ ክልተ ቦታ ዝኸውን ነገር የለን እዩ። እቲ እንወስዶ ነገር ምስ ክርስቶስ ሕብረት ኣለዎ። እቲ እንበልዖ፣ እቲ እንወስዶ ነገር ምስ ክርስቶስ ሕብረት ኣለዎ። ስለዚ ማለት ናይ ኣጋንንቲ ጽዋዓ ክንሰቲ ኣይንኽእልን ኢና። ስለዚ ናይ ክርስቶስ ስለ ዝሰተና ንኣጋንንቲ ዝተሰውአ መኣዲ ክንበልዕ ኣይንኽእልን ኢና። ንምንታይ? ናይ ክርስቶስ እንጀራ ስለ እንቆርስ። ስለዚ እዚ ክልቲኡ ዝተፈላለየ ነገር እዩ። እቲ ጳውሎስ ከቐምጦ ከሎ ሓደ ነገር ኢልዎም። እታ ንሕና እንባርኻ ናይ በረኸት ጽዋዓ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ሓንቲ እንጌራ ካብ እትኸውንሲ ንሕና ብዙሓት ከለና ሓደ ስጋ ኢና። ከመይ ካብ ሓንቲ እንጌራ ኢና ተሳቲፍና። ንህዝቢ እስራኤል እሞ ረኣዩ፣ እቶም ካብ መስዋእቲ ዝበልዑ ምስቲ መሰውኢ ሕብረት ዶ የብሎምን እዮም? ብሕቶ መልክዕ እዩ ዝቕይሩ፣ ዝሓቶም ዘሎ። ዝበልዑ ምስቲ መሰውኢ ሕብረት ዶ የብሎምን እዮም? እሞኸ ደኣ እዚ ክብል ከለኹ ንጣዖታት ዝተሰውአ ዝጠቅም ነገር ዶ ኣለዎ እዩ? ወይስ ጣዖት ዝጠቅም ነገር ኣለዎ ማለት ድዩ? ኢሉ ዝሓትት። ጣዖት ዝጠቅም ነገር ኣለዎ ድዩ? እንታይ እዩ ዝጠቅም? እንታይ ጥቕሚ ኣለዎ? ዝጠቕመኩም ነገር ኣለዎ ድዩ? ንዓኻትኩም ዝህበኩም ነገር ኣለዎ ድዩ? እንዳበለ እዩ ዝሓትት ጳውሎስ። ወይስ ጣዖት ዝጠቅም ነገር ኣለዎ ማለት ድዩ? ኣይፋሎን። እቲ ኣህዛብ ዝስውእዎ ነጋንንቲ እምበር ንኣምላኽ ኣይኮነን ዝስውእሉ። እዚ እዩ እቲ ፖይንት። ናይ ኣህዛብ መስዋእቲ፣ ንቶም ጣዖታት ዝግበር መስዋእቲ ንኣምላኽ ዝግበር ኣይኮነን። ንመን እዩ ዝግበር ተይልና፣ ንኣጋንንቲ እዩ ዝግበር። ንኣጋንንቲ ዝግበር መስዋእቲ እዩ። ሕሩድ እዩ። ክሕረድ ከሎ እቲ ሕሩድ ንኣጋንንቲ እዩ ዝሕረድ፣ ንክርስቶስ ኣይኮነን። ክበልዑ ክሰትዩ ከለዉ ብሽም ኣጋንንቲ እዮም ዝገብርዎ። ንሕና ብሽም ክርስቶስ ከም እንገብሮ፣ እሳቶም ድማ ብሽም ጣዖታቶም ክገብሩ ከለዉ፣ ንመን እዩ ዝስዋእ ተይልና፣ ንኣጋንንቲ እዩ ዝስዋእ። እቲ መስዋእቲ ንመን እዩ ዝቐርብ? ንኣጋንንቲ እዩ። በቲ ዝረአይ ዘይረአይ ሓይሊ ብድሕሪኡ ኣሎ ማለት እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንስኻትኩም ምስ ኣጋንንቲ ሕብረት ክህልወኩም ከኣ ኣይፈቱን እየ። ሓደ ሓደ ነይሮም ኣብ ክልተ ቦታ ዝረግጹ ሰባት፣ ኣብቲ እውን ዝኸዱ፣ ኣብዚ እውን ዝመጹ፣ ካብ ክልተ ጽዋዕ ዝቋደሱ ሰባት ነይሮም። ስለዚ ሃዋርያ ጳውሎስ ኣርጊጹ ክነግሮም ከሎ እንታይ ኢልዎም? ምስ ኣጋንንቲ ክትካፈሉ ኣይፈቱን እየ። ንስኻትኩም ምስ ኣጋንንቲ ሕብረት ክህልወኩም ከኣ ኣይፈቱን እየ። ሕብረት ክትበልዑን ክትሰትዩን ከለኹም ናይ ጣዖታት ትሓብሩ ኢኹም ዘለኹም፣ ትተሓባበሩ ኢኹም ዘለኹም። ሕብረት ኣለኩም ማለት እዩ። ምስ መን? ምስ ኣጋንንቲ፣ ርኹሳን መናፍስቲ ማለት እዩ። ስለዚ ምስ ኣጋንንቲ ክትሓብሩ ኣይደልን እየ። ምስ ኣጋንንቲ ክትተሓባበሩ ኣይደልን እየ። ንምንታይ? እስኻትኩም ናይ ክርስቶስ እንጀራ በሊዕኹም ኢኹም። እስኻትኩም ናይ ክርስቶስ ደም ጽዋኣ ሰቲኹም ኢኹም። ስለዚ ሕብረትኩም ምስ ክርስቶስ እዩ። ንሕና ድማ ሓደ ስጋ ኢና። እቲ ሕብረትና ምስ ክርስቶስ እዩ። ብስም ክርስቶስ በሊዕኹም ኢኹም፣ ብስም ክርስቶስ ሰቲኹም ኢኹም። ስለዚ ሕብረትኩም ምስ ክርስቶስ እዩ። ሕጂ ግን ትበልዕዎ ዘለኹም፣ ምስ ሓደ ሓደ ጽዋኣ ትሰትይዎ ዘለኹም ብሽም ኣጋንንቲ ዝግበር እዩ። ስለዚ ብሽም ኣጋንንቲ ዝግበር ድማ ብሽም ጣዖታት ዝግበር ብድሕሪኡ ርኹሳን መናፍስቲ ኣለዉ ማለት እዩ። ስለዚ ሃዋርያ ጳውሎስ ንስኻትኩም ምስ ኣጋንንቲ ሕብረት ክህልወኩም ከኣ ኣይፈቱን እየ። ኣርባዕተ ነጥቢ። እሱ ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ከምዚ ዓይነት ነገር ክትገብሩ ኣይፈቱን እየ። ንሰብ ቆሮንቶስ ማለት እዩ። ኣብ ክልተ ቦታ ኮይኖም ካብ ናይ ኣጋንንቲ ጽዋ ሰትዩ፣ ካብ ናይ ክርስቶስ ጽዋ ሰትዩ ማለት እዩ። ኣብ ኩሉ ቦታ ክርከቡ ዝደልዩ፣ ኣብ ኩሉ ቦታ ክኾኑ ዝደልዩ፣ ከም ጽቡቕ ሶሻል ስታተስ ዘለዎም ዓይነት ሰባት፣ ዲፕሎማት ክኾኑ ዝደልዩ ዓይነት፣ ከምኡ ዓይነት ሰባት እዮም። ከምዚ ዓይነት ኣተሓሳስባ ዘለዎም ሰባት ማለት እዩ። ስለዚ ሃዋርያ ጳውሎስ ክትካፈሉ ኣይደልን እየ፣ ምረጹ ማለት እዩ። ኢያሱ ከምኡ ኢልዎም ኣብ መወዳእታ መጽሓፈ ኢያሱ፣ ኣነን ቤተይን ግን ንእግዚኣብሔር ክነምልኽ ኢና ኢሉ። እስኻትኩም ግን ነቲ እተገልግልዎ እተምልኽዎ ምረጹ። ናይ ምርጫ ጉዳይ እዩ ማለት እዩ። ኣብ ክልተ ቦታ ክትኮኑ ኣይትኽእሉን ኢኹም። ወይ ናብቲ ክትከዱ ኣለኩም፣ ወይ ናብዚ ክትመጹ ኣለኩም። ኣብ ክልተ ቦታ ኮይንኩም ክትጻወቱ ኣይትኽእሉን ኢኹም ማለት እዩ። እዚ ማለት እንታይ ማለት እዩ? ኣብቲ መንፈሳዊ ዓለም ገፊሕ ጋግ ኣሎ። ጸልማት ምስ ብርሃን ሕብረት የብሉን። ቤልሆር ምስ ክርስቶስ ምግጣም የብሉን። ቤተ መቕደስ ምስ ጣዖት ሕብረት የብሉን። ስለዚ ዝተፈላለየ ላይን ኣለዎ። ዓቢ ጋግ ኣሎ ማእኸል። ስለዚ ንዚ ጋግ ክተጽብብዎ ይኹን ሓደ ክትገብርዎ ኣይትኽእሉን ኢኹም። እቲ መስመር ዘስመሮ ኢየሱስ ክርስቶስ እዩ። ብመስቀል፣ ብሞት፣ ብደሙ፣ ብትንሳኤ ሓይሊ፣ ጸልማትን ብርሃንን፣ ጽድቅን ዓመፃን፣ ሞትን ህይወትን ኢሉ ፈልይዎ እዩ። ስለዚ ንዚ ጋግ ከጽብብ ዝኽእል የለን። ስለዚ ሃዋርያ ጳውሎስ ምስ ኣጋንንቲ ክትኮኑ ኣይፈቱን እየ እዩ ዝብሎ። ሕብረት ምስ ኣጋንንቲ ክትገብሩ ድሌተይ ኣይኮነን። ንስኻትኩም ምስ ኣጋንንቲ ሕብረት ክህልወኩም ከኣ ኣይፈቱን እየ። ጽዋዓ ጎይታን ጽዋዓ ኣጋንንትን ክትሰትዩ ኣይከኣለኩምን እዩ። ካብ መኣዲ ጎይታን ካብ መኣዲ ኣጋንንትን ክትካፈሉ እውን ኣይከኣለኩምን እዩ። ስለዚ ኣይከኣልን እዩ፣ ኣይከውንን እዩ። ጽዋዓ ኣጋንንቲ ክትሰትዩ ኣይከኣልን እዩ። ካብ መኣዲ ኣጋንንቲ ክትካፈሉ ኣይከኣለኩምን እዩ። ንምንታይ? እስኻትኩም ናይ ክርስቶስ ጽዋዓ ሰቲኹም ኢኹም። ካብ ክርስቶስ መኣዲ ተኻፊልኩም ኢኹም። እስኻትኩም ናይ ክርስቶስ ኢኹም። ስለዚ ኣይከኣልን እዩ። ካብ ክልተ ጽዋዓ ምስታይ ኣይከኣልን እዩ። ስለዚ ናይ ክርስቶስ ኢኹም። ብክርስቶስ ኢየሱስ ዝኣመንኩም ኢኹም። ሕብረትኩም ምስ ጎይታና፣ ምስ መድሕንና፣ ምስ ኢየሱስ ክርስቶስ እዩ። ናይ ክርስቶስ መኣዲ ተኻፈልቲ ኢኹም። መኣዲ ተመጊብኩም ኢኹም። ናይ ክርስቶስ መኣዲ በሊዕኹም ኢኹም። ስለዚ ካብ ኣጋንንቲ ክትካፈሉ ኣይትኽእሉን ኢኹም። ኣህዛብ ንኣጋንንቲኦም ስዉ። መስዋእቲ ዝቕበሎ ኣጋንንቲ እዩ። ካብ ጣዖታት ኣምልኾ ህደሙ ፍቑራተይ። ስለዚ ረሓቑ እንዳበለ ንሰብ ቆሮንቶስ ሃዋርያ ጳውሎስ ይነግሮም ማለት እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እንታይ እዩ ጳውሎስ ክብል ደልዩ? እንታይ እዩ ክዛረብ ደልዩ? ፍልልይ ከም ዘሎ፣ ኣብ ክልተ ዓለም ሰብ ክነብር ከም ዘይክእል፣ ሰብ ክመርጽ ከም ዘለዎ፣ ምርጫ ዕጫ ኣይኮነን። ዕጫን ምርጫን እንበይኑ። ምርጫ ሰብ ኣውሪዱ ኣደይቡ ዝውስኖ ጉዳይ፣ ናይ ምርጭኡ ድማ ናይ ውሳኔኡ ፍረ ተመጋቢ ናይ መጀመርያ ንሱ እዩ። ማንም ኣይኮነን። ስለዚ ክትውስኑ ኣለኩም። ኣነ ይፈቱን እየ። ክትበልዑ፣ ምስ ኣጋንንቲ ክትካፈሉ ድልየት የብለይን። ንምንታይ? ንስኻትኩም ናይ ክርስቶስ ኢኹም። ስለዚ ብምርጫኹም ግደፍዎ እዩ ዝብሎ። ክትሓብሩ ኣይትኽእሉን ኢኹም። ንምንታይ? እስኻትኩም ብክርስቶስ ኢየሱስ ደም ዝተዓደግኩም ኢኹም። ካብ መኣዲ ክርስቶስ ተኻፈልቲ ኢኹም። ንጣዖታት ዝተሰውዐ ክትበልዑ ፍቑድ ኣይኮነን ንዓኻትኩም። ናይ ኣህዛብ ኣማልኽቲ ኣጋንንቲ እዮም። በቶም ሽም ጣዖታት ድሕሪት ዘለዉ ርኹሳት መናፍስቲ እዮም። ናይ ጸልማት ሓይሊ እዮም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ካብ ዝተፈላለየ ክፍልታት ክርኢ ኢና። እንታይ ይብል ዮሃንስ ራእይ ምዕራፍ 9 ቁጽሪ 20? እቶም በዘን መዓት እዚኣተን ከይተቐተሉ ዝተረፉ ሰባት ከኣ ንኣጋንንትን ነቶም ክርእዩ ወይስ ክሰምዑ ወይስ ክኸዱ ዘይከኣሎም ጣዖታት ወርቅን ብሩርን ኣስራዝን የእማንን ኣዕጻውን ክሰግዱ ካብቲ ግብሪ የእዳዎም ኣይተነስሑን ይብል። ስለዚ ኣብዚ እንታይ እዩ ዝነግረና? ንጣዖታት ይኹን ንወርቅን ንብሩርን፣ ንጣዖታት ይኹን ንኣጋንንቲ ዝተሰውአ ዝበልዐ ይኹን ክንሳሕ ኣለዎ ማለት እዩ። ኣይተነስሑን። ሰብ ብክርስቶስ ኢየሱስ ሓጢኣቱ ተናሲሑ ናብ መንግስቱ ክምለስ ፍቓድ ኣምላኽ እዩ። ኣብዚ ግን እንታይ የብለና? ኣይተነስሑን። እዚኣቶም ንኣጋንንቲ ነቶም ክርእዩ ወይስ ክሰምዑ ወይስ ክኸዱ ዘይከኣሎም ጣዖታት ወርቅን ብሩርን ኣስራዝን ኣእማንን የዕጻውን ከይሰግዱ ካብቲ ግብረ እዳዎም፣ ከይሰግዱ ካብቲ ግብረ እዳዎም ኣይተነስሑን። ግብረ እዳዎም ባዕሎም ዝሰርሕዎ፣ ብኢዶም ጠፍጢፎም ዝሰርሕዎ፣ እስኻ ኣምላኸይ ኢኻ ኢሎም ሰግዱሉ ማለት እዩ። ብሩርን ኣስራዝን የእማንን ጸሪቦም ጸራሪቦም፣ ዕንጨይቲ ጸሪቦም ጸራሪቦም ሰግዱሉ፣ ዘምልኽዎ፣ ዕልል ዝብሉሉ፣ ካብኡ ኣይተነስሑን። ስለዚ ካብቲ ዓመጾም ኣይተመለሱን። ካብ ዓመፁ ዘይምለስ ድማ እንታይ ከም ዝጽበዮ መጽሓፍ ቅዱስ ነጊሩና ኣሎ ብግልጺ። ዘዳግም 32:16፣ ኣምላኽ ንዘይኮኑ ኣጋንንቲ፣ ንዘይፈልጥዎም ኣማልኽቲ፣ ኣቦታትኩም ንዘይፈርሕዎም፣ ሕጂ ቁሩብ ንዝመጹ ሓደስቲ ኣማልኽቲ ሰውኡ ይብል። እዚኣቶም ንቤት እስራኤል ኣብ መሬቶም ምስ መጹ፣ ኣቦታቶም ዘይፈርሕዎም፣ ኣምላኽ ንዘይኮኑ፣ ንዓታቶም ሰዊኦምሎም፣ ኣምሊኾሞም። መዝሙረ ዳዊት ምዕራፍ 106:37፣ ኣወዳቶምን ኣዋልዶምን ነጋንንቲ ሰውኡሎም፣ ንጹህ ደም፣ ደም ኣወዳቶምን ኣዋልዶምን ኣፍሰሱ፣ ንጣኦታት ከነኣን ሰውእዎም፣ እታ ሃገር እውን ብደም ረኸሰት። በዚ ከምዚ ብተግባሮም ረኸሱ፣ ብግብርታቶም ከኣ ኣመንዘሩ ይብለና። ምንዝርና፣ መንፈሳዊ ምንዝርና። ካልኣይ ዜና 11፣ ንሱ ኸኣ ንርእሱ ነቲ በረኸትን ንኽፍኣት መናፍስትን ነቶም ዝገበሮም ምሩኻትን ካህናት ኣቖመ ይብል ካልኣይ ዜና 11። ስለዚ ኣጋንንቲ፣ ርኹሳት መናፍስቲ ኣብ ድሕሪ ጣኦት ብኢድ ዝተሰርሑ እሳቶም ከም ዘለዉ እዩ ዝነግረና መጽሓፍ ቅዱስ። ስለዚ ኣማኒ ናይ ክርስቶስ ተኾይኑ ናይ ክርስቶስ ክኸውን ኣለዎ ማለት እዩ። ናብቲ ድማ ተኾይኑ ናብቲ ክኸይድ ኣለዎ። ማቴዎስ 6:24 ከምዚ ይብል፣ ንኽልተ ጎይቶት ክግዛእ ዝከኣሎ የልቦን፣ ወይ ነቲ ሓደ ጸሊኡ ነቲ ሓደ ይፈቱ። ንኽልተ ጎይቶት ክግዛእ ዝኽእል የልቦን፣ ወይ ነቲ ሓደ ጸሊኡ ነቲ ሓደ ይፈቱ። ቀዳማይ ነገስት 18:21፣ ኤልያስ ድማ ናብ ብዘሎ እቲ ህዝቢ ቀሪቡ፣ ክሳብ መዓዝ ኢኹም ናብ ክልቲኡ ወገን እትሕንክሱ? እግዚኣብሔር እንተኾይኑ ኣምላኽ ደድሕሪኡ ሰዓቡ፣ በዓል እንተ ደኣ ኮይኑ ኸኣ ንዕኡ ሰዓቡ በለ። እቶም ህዝቢ ግና ሓንቲ ቃል ኣይመለሱሉን ይብል። ኣብዚ እውን ኤልያስ ክልተ ሓሳብ የቕሪቡሎም። እንታይ ዓይነት ሓሳብ? እግዚኣብሔር ኣምላኽ ተኾይኑ ንእግዚኣብሔር ኣምልኹ፣ ባኦል ኣምላኽ ተኾይኑ ድማ ንባኦል ሰዓቦ። ኣብ ክልተስ ክትሕንክሱ ኣይትኽእሉን ኢኹም እዩ ብሓጺሩ። ኣብ ክልተ ቦታ ምዃን ኣይከኣልን። ብጣዕሚ ዘገርም ነገር እሱ እዩ። ሰብ ምርጫ ኣለዎ። ኣብ ክልቲኡ ወገን ግን ክኸውን ኣይክእልን እዩ። ወይ ናብቲ ወይ ናብቲ ክኸውን ኣለዎ። ንምንታይ ኢኹም ትሕንክሱ? ወስኑ። ናይ ውሳነ ሰባት ኩኑ። ወሲንኩም ወይ ናብቲ ኺዱ ወይ ናብዚ ምጹ እዩ። ንምንታይ? ኣብ ክልተ ቦታ ምዃን ሓደጋ ስለ ዘለዎ። የሱስ ክርስቶስ ትማልን ሎምን ንዘለኣለም ጎይታ እዩ። እቶም ህዝቢ ግና ሓንቲ ቃል ኣይመለሱሉን። ስለዚ ብኽልተ ሓሳብ ማለት እዩ። ንሰብ ቆሮንቶስ ሃዋርያ ጳውሎስ ብኽልተ ሓሳብ ኣይትሓንክሱ። ክሳብ መዓስ ኢኹም ትሓንክሱ? ኢየሱስ ክርስቶስ ጎይታ እዩ ኢልኩም ምስቲ ናቱ መኣዲ ተተኻፊልኩም፣ ካብቲ ጸጋ መንፈስ ተተቐቢልኩም፣ ምስ ኣጋንንትን ምስ ጣኦታት ክትሓብሩ ኣይፈቱን እየ እዩ ዝብል ዘሎ። ስለዚ ፍቑራተይ፣ ካብ ምምላኽ ጣኦት ህደሙ። እታ ንሕና እንባርኻ ናይ በረኸት ጽዋዓ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ይብል። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እታ ንሕና እንባርኻ ናይ በረኸት ጽዋዓ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን። ሓንቲ እንጌራ ካብ እትኸውንሲ ንሕና ብዙሓት ከለና ሓደ ስጋ ኢና። ከመይ ካብ ሓንቲ እንጌራ ኢና ተሳቲፍና። ክንጽሊ ኢና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህይወትና ንክርስቶስ እንዳሃብና፣ የሱስ ክርስቶስ እቲ ሓቀኛ ኣምላኽን ናይ ዘለኣለም ህይወት ዝኾነ ጎይታ ንሱ ጥራይ እዩ። እቲ ሓቀኛ ኣምላኽ ናይ ዘለኣለም ህይወት ኣብ ቀዳማይ ዮሃንስ ምዕራፍ 1፣ ኣብ ቀዳማይ ዮሃንስ ምዕራፍ 5 ቁጽሪ 21 እሱ እዩ ዝነግረና። የሱስ ክርስቶስ እቲ ሓቀኛ ኣምላኽ ንሱ እዩ። ደቀየ፣ ነብስኹም ካብ ጣዖት ሓልውዋ ይብል። እቲ ሓቀኛ ኣምላኽን ናይ ዘለኣለም ህይወት ዝኾነ ጎይታ፣ ካብ ዘለኣለም ንዘለኣለም ህያው ዝኾነ ጎይታ፣ ህይወትና፣ ነፍስና፣ መንፈስና፣ ልብና ንክርስቶስ ንሃቦ። ኣመንቲ ዘይኣመንኩም እውን የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ሓቀኛ ኣምላኽን ናይ ዘለኣለም ህይወትን እዩ። ስለዚ ናይ ክርስቶስ ስጋን ደምን እትካፈሉ ቅዱሳን ሕብረት ምስ ጎይታ ኣለኩም ማለት እዩ። ብቓልን ብጸሎትን ዝተቐደሰ እዩ። እቲ ብሕብረት እንወስዶ እንጀራ፣ በቲ ብሕብረት እንወስዶ ጽዋዓ፣ ንሱ ብሽም ጎይታና ኢየሱስ ክርስቶስ ካብቲ መኣዲ ተኻፈልቲ ኢና። ካብኡ ተኻፊልና ኢና። ክልተ ጽዋዓ ክንሰቲ ኣይንኽእልን ኢና። ንጣዖታት ብዝተፈላለየ መገዲ፣ ንዕንጨይቲ፣ ዝተፈላለየ ኣስማታት ዝተሰውአ ብድሕሪኡ መን ኣሎ እዩ እቲ ሕቶ። ኣጋንንቲ ይብለና መጽሓፍ ቅዱስ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ሓቀኛ ኣምላኽን ናይ ዘለኣለም ህይወት ዝኾነ ጎይታ ንሱ ንዲያብሎስን ንሰራዊቱን ኣብ መስቀል ሰዓረ። ንዲያብሎስን ንኣጋንንትን ስልጣኖም ገፊፉ ዕርቃኖም ዘዞሮም ጎይታ ንሱ እዩ እቲ ሓቀኛ ኣምላኽ ናይ ዘለኣለም ህይወት። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እሱ እዩ እቲ ሓቀኛ ጎይታ። ንሱ እዩ እቲ ሓቀኛ ኣምላኽ። ንሱ እዩ እቲ መድህን፣ እቲ ቃል ስጋ ኮይኑ ዝተገለጸ ኢየሱስ ክርስቶስ። ንሱ እዩ ደሙ ኣፍሲሱልካ ኣብ መስቀል። ንሱ እዩ ደሙ ኣፍሲሱልኪ ኣብ መስቀል። ንሱ እዩ ህይወት ከፊሉልካ። ንሱ እዩ ናብ ሲኦል ዝወረደልካ። ንሱ እዩ መበል ሳልሳይ መዓልቲ ካብ ሙታን ዝተስአ። ንሱ እዩ መድሕንካ፣ ኢየሱስ ክርስቶስ እዩ። ስለዚ ንሱ ናይ ህይወትካ ጎይታ እዩ። ኣይትስማዓዮም፣ ኣይትተዓሾ። ንሱ እዩ መድሕንካ። ኢየሱስ ክርስቶስ እዩ መድሕንካ። እቲ ቃል ከምኡ እዩ ዝነግረካ። እቲ ቃል ሓቂ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ህያው እዩ። ንሱ መድሕን እዩ። ንሱ ዘለኣለማውን ጻድቕን ዝኾነ ጎይታ እዩ። ንሱ ካብ ማእሰርቲ ኣጋንንቲ ዝፈትሕ እዩ። ህይወትኩም መንፈሳዊ ውግእ ዝበዝሓኩም፣ እወ፣ ብንስሓ ናብ ጎይታ ተመለሱ። ካብ ክልተ ጽዋዓ ኣይትስተዩ። ኣብ ክልተ መንግስቲ ምንባር ኣይከኣልን እዩ። ኣብ ኣሜሪካ እንዳነበርካ ኣብ ኤርትራ ክትነብር ኣይትኽእልን ኢኻ። ግዜ፣ ቦታ፣ ኩነታት ይውስነካ እዩ። ብናይ ኣሜሪካ ሕጊ ኣብ ኤርትራ ኣይትሕተትን ኢኻ። ንምንታይ? ኣሜሪካ ኣሜሪካ እያ። መንግስቲ ኣምላኽ ከምኡ እዩ። ሓደ ሰብ ኣብ ክልተ ሃገር ብሓንሳብ ክነብር ከም ዘይክእል ኩሉ፣ ሓደ ሰብ ኣብ ክልተ እምነት ክኸውን ኣይክእልን እዩ። ወይ ናብቲ ክኸይድ ኣለዎ፣ ወይ ናብዚ ክመጽእ ኣለዎ። ክትውስን እዩ ዘለካ። ከምዚ ተዘይኮይኑ ኣብ መንፈሳዊ ውግእ፣ ኣብ ዘየቋርጽ መንፈሳዊ ውግእ ኢኻ ትነብር። ኣብ ዘየቋርጽ መንፈሳዊ ውግእ ኢኺ ትነብሪ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ኢየሱስ ክርስቶስ ጎይታ እዩ። እወ፣ ናቱ ደም ሕጂ እውን የጽሪ እዩ። ብንስሓ ናብ ክርስቶስ ክትምለሱ ትደልዩ ሰባት እንድሕር ኣሊኹም፣ ብንስሓ ተመለሱ። ክርስቶስ ሕጂ እውን ኢዱ ዘርጊሑ ክቕበለኩም እዩ። ኢዱ ገፊሕ እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ርኢና ኢና ብዙሓት ክምለሱ፣ ክርስቶስ እንደገና ክቕበሎም፣ ብደሙ ሓጺቡ፣ መንፈስ ቅዱስ መሊኡ፣ እንደገና ደው ከብሎም፣ ብጸጋ ክብሪ መሊኡ። ኢየሱስ ሎሚ እውን ከምኡ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። እወ፣ ሓንቲ ጸሎት ጸሊና ክንውድእ ኢና። ካልኣይ ቆሮንቶስ ምዕራፍ 4 ቁጽሪ 4፣ እቲ ብርሃን ወንጌል ናይ ክብሪ ክርስቶስ፣ ንሱ ኸኣ ምስሊ ኣምላኽ ምእንቲ ከይበርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ የዕወሮም እዩ ዝብለና። ስለዚ ክንጽሊ ኢና። በጌታ በኢየሱስ ክርስቶስ ስም ዝኾነ ይኹን ኣጋንንታዊ ሓይሊ፣ መናፍስታዊ ጉልበት፣ እቲ ምስሊ ክርስቶስ ከይግለጽ ኣብ ልቢ ሰባት ዝኽውል ናይ ጸልማት ሓይሊ ኩሉ ይበተን። በጌታ በኢየሱስ ክርስቶስ ስም የፈራረሰ ይሁን። የአጋንንት ጉልበት ይመታ። የርኩሳን መናፍስት ኃይል ሁሉ ይውደቅ። የጨለማ ስርና መሰረት ይነቀል። በጌታ በኢየሱስ ክርስቶስ ስም የክህደት ኃይል ይጠረግ። በናዝሬቱ ጌታ በኢየሱስ ክርስቶስ ስም በዚህ ከተማ ላይ የሚሰራ አንቲክራይስት መንፈስ፣ የክርስቶስ ተቃዋሚ ኃይል በጌታ በኢየሱስ ስም የወደቀ ይሁን። አጋንንታዊ ኃይል ይውደቅ። የጨለማ ስልጣን ይውደቅ። በስውርም በግልጽም የሚሰራ አጋንንት ለዘላለም የተበተነ ይሁን። በናዝሬቱ ጌታ በኢየሱስ ስም፣ በጌታ በኢየሱስ ስም የፈረሰ ይሁን። አጋንንታዊ ኃይል ይመታ። የዲያብሎስ ጉልበት ይመታ። በስውርና በግልጽ፣ በቀትርና በሌሊት፣ በውድቅት ሌሊት የሚሰራ የክህደት መንፈስ፣ የጨለማ ኃይል በጌታ በያሉበት ይፈቱ። በላያቸው ላይ የተቀመጠ አጋንንታዊ ህመም፣ አጋንንታዊ ስቃይ በጌታ በኢየሱስ ክርስቶስ ስም ለዘላለም የተነቀለ ይሁን። በጌታ በኢየሱስ ክርስቶስ ስም አስጨናቂ የመናፍስት ኃይል፣ አስጨናቂ የመናፍስት ጉልበት፣ ነፍስን የሚያስጨንቅ፣ መንፈስን የሚያስጨንቅ፣ ስጋን የሚያስጨንቅ በጌታ በኢየሱስ ክርስቶስ ስም ለዘላለም የተበተነ ይሁን። በዚህ ሰዓት የሚጨነቁ፣ አስጨናቂው የሚያስጨንቃቸው በጌታ በኢየሱስ ስም ይወጋ። የአስጨናቂው ዘንግ ይሰበር። የአስጨናቂው ሰንሰለት ይበጠስ። በጌታ በኢየሱስ ክርስቶስ ስም በደዌ የሚጨነቁ፣ በህመም የሚጨነቁ፣ የሚሰቃዩ፣ በስቃይ ውስጥ ያሉ በጌታ በኢየሱስ ስም ከስቃያቸው ይፈቱ። በጌታ በኢየሱስ ስም በስውርና በግልጽ የሚዋጋ አጋንንታዊ ኃይል፣ በህመም የሚዋጋ፣ በውስጥ ደዌ የሚዋጋቸው በጌታ በኢየሱስ ስም ከዚህ ቀን ጀምሮ የተወጋ ይሁን። በጌታ በኢየሱስ ክርስቶስ ስም የፈረሰ ይሁን። ስውር የመናፍስት አሰራር፣ ስውር የዲያብሎስ ጉልበት የተሰወረውን በሚገልጥ በጌታ በኢየሱስ ክርስቶስ ስም፣ በጌታ በኢየሱስ ስም አንተ በስውር የምትሰራ አጋንንት፣ የምታስጨንቅ አጋንንት፣ ወደ ሞት የምትገፋ አጋንንት፣ ነፍሰ ገዳይ አጋንንት በጌታ በኢየሱስ ክርስቶስ ስም አዝሃለሁ። ልቀቅና ውጣ አሁን። ውጣ! በጌታ በኢየሱስ ስም ከዚች ሴት ነፍስ ውስጥ ልቀቅና ውጣ። በናዝሬቱ ጌታ በኢየሱስ ክርስቶስ ስም፣ ኦ በጌታ በኢየሱስ ክርስቶስ ስም ልቀቅና ሂድ። በጌታ በኢየሱስ ስም የሞት ፍርሃት መንፈስ፣ የጭንቀት መንፈስ፣ በዚህ ሰዓት በሞት ፍርሃት የሚጨነቁ፣ ነፍስ መንፈሳቸው የተጨነቀ አስጨናቂ መንፈስ፣ በስውር የሚሰራ የጥንቆላ መንፈስ በጌታ በኢየሱስ ስም ልቀቅና ሂድ። ጓዳቸውንና ሕይወታቸውን ልቀቅና ሂድ። በናዝሬቱ ጌታ በኢየሱስ ስም በስውር የሚሰራ መንፈስ፣ የጥንቆላ መንፈስ በጌታ በኢየሱስ ስም የቀትር ጋኔን ልቀቅና ሂድ፣ ውጣ በጌታ በኢየሱስ ክርስቶስ ስም። እርኩስ መንፈስ አጋንንት ስርና መሰረትህ አይገኝ፣ ጉልበትህ ለዘላለም ይነቀል። ይህችን ሴት ልቀቅና ሂድ። ኢየሱስ ክርስቶስ ትናንትናም ዛሬም ለዘላለም ጌታ ነው። እሱ የተሰወረውን ይገልጣል። እሱ ነቲ ዝተሰወረ ይቐልዕ፣ ቀሊዑ ድማ ምኽሪ ኣጋንንቲ የፍርስ፣ ስራሕ ኣጋንንቲ የፍርስ። ኢየሱስ ክርስቶስ ነመስግነካ፣ ትማልን ሎምን ንዘለኣለም ሕያው ኢኻ እሞ ብሕያውነት ስለ ትነብር ክብርኻ ብመንፈስ ኣብ ኩሉ ቦታ ስለ ዝበጽሐ፣ ነቲ ትበጽሖ ዝደለኻ ኩሉ ስለ ዝበጻሕካዮ ነመስግነካ ኣለና። ክብርን ምስጋናን ውዳሰን ንዓኻ ይኹን። ተሪፉ ዘሎ ግዜ ኩሉ ንህበካ ኣለና። በዚ ኣገልግሎት እዚ ዝሳተፉ በጌታ በኢየሱስ ክርስቶስ ስም ትዳራቸው የተባረከ ይሁን፣ ኑሯቸው የተባረከ ይሁን፣ ልጆቻቸው የተባረኩ ይሁኑ። በጌታ በኢየሱስ ክርስቶስ ስም ብትግሃት ኣብዚ ኣገልግሎት እዚ ዝሳተፉ ቤቶም ዝተባረኹ፣ ደቆም፣ ሓዳሮም፣ ንብረቶም ዘበለ ኩሉ ብደምካ ዝተሸፈነ ይኹን። ኩሉ ንዓኻ ሓሊፍና ንህበካ ኣለና። ክብርን ምስጋናን ውዳሰን ንዓኻ ይኹን። ኣሜን።